ሰላም ክቡራትን ክቡራንን ተኸታተልትና፣ ሎሚ ናብቲ ኣብ መፋርቕ 70ታት ግንባር ናይ ኲናት ናብ ዝነበረ ቦታ ኢና ክንወስደኩም። ብሓደ ግዱስ ሃገራዊ ኣቶ ተኽሉ ተስፋዝጊ ማርያም ዝተባህለ ኣብ ኣሜሪካ ዝነብር ዜጋ ብዝገበረልና ናይ መጓዓዝያን ካልእን ደገፍ ተሓጊዝና ድማ ኢና ናብቲ ከባቢ በጺሕና። ናብ ዓድታት ሎጎ ዓንሰባ፣ ብፍላይ ድማ ናብቲ ብቐደም ሸውዓተ ዓንሰባ ብዝብል ስም ዝፍለጥ ዝነበረ ከባቢ፣ ናብ ዓዲ ወርሒ ሰብ፣ መቐርካ፣ ዓዲ ሃንስ፣ ደብረ ዓዲ ሃንስን ደቂ ሸሓይን በጺሕና። ቀንዲ ኣተኩሮና ግን ኣብ ጫፍ መሬት ዓዲ ገብሩ ናብ ዝርከብ ድፋዓት ጀጋኑ ኣብ 70ታት ናብ ዝነበረ ጎቦታት እዩ ነይሩ። ንሎሚ ኣብዚ ዘተኮረ ቀዳማይ ክፋል ትሕዝቶ እዩ ክህልወና። ኣብቲ ቦታ ብምኻድ ንዝሰነድናዮን ድፋዓትን ኣብቲ ግንባር ምስ ጸላኢ ምስ ዝገጥሙ ዝነበሩን ናይ ሎሚ ናይ ዕድመ ሰብ ጸጋ ተጋደልቲ ናይ ተጋድሎ ሓርነት ኤርትራን ተጋደልቲ ህዝባዊ ግንባር ሓርነት ኤርትራን ድማ ኣዘራሪብናዮም ኣለና። ንሕጂ ቀዳማይ ክፋሉ እነቕርበልኩም ኮይኑ፣ ክሳብ ፍጻመ ትሕዝቶና ክትከታተሉናን ነዚ ትሕዝቶና ድማ ብወገንኩም ላይክ፣ ሼርን ሳብስክራይብን ክትገብርዎ ብኽብሪ ንዕድመኩም። ኤፍረም ግደ፣ ሰናይ ምክትታል። 6 ናይ ንግሆ ካብ ኣስመራ ነቒልና ብጽርግያ ኣስመራ ቁሸት ጻዕዳ ክርስትያን፣ ካብኡ ሓሊፍና ኸኣ ብጸዓዘጋ ዓዲ ገብሩ ኣቢልና ዓዲ ወርሒ ሰብ ሓሊፍና መቐርካ ኣዕረፍና። ኣብ መቐርካ ነቲ ስራሕና ዝሕግዙና ግዱሳት ዜጋታትን ወለንተኛታትን ነይሮምና እዮም። እዞም ግዱሳት ዜጋታት ገለ ካብኣቶም እውን ኣብቲ ድፋዕ ጎቦታት ዓዲ ገብሩ ከም ተዋጋእቲ ዝተሳተፉ ስለ ዝነበሩ፣ በዞም ሓርበኛታት ተሰኒና ናብቲ ሰፊሕን ክሳብ ዓዲ ያዕቆብን እምባ ደርሆን ዝዝርጋሕ ናይ ክልቲኣተን ውድባት ኤርትራ፣ ናይ ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ናብ ዝነበረ ታሪኻዊ ድፋዓት ደየብና። ኣብኡ ምስ በጻሕና ረፊዱን ጸሓይ በጣዕጣዕ ኢላን ስለ ዝነበረት፣ ጸሓይ ዝዓብለሎ ግዜ ኢና ነቲ ቦታታት ናይ ድፋዓት ብካሜራታትና እናሰኣልና፣ ነቶም ሓርበኛታት ኣብቲ ዝተዋደቑሉ ድፋዓት ብምዃን፣ ነቲ ዝነበረ ታሪኽ መኸተ ኣንጻር ወረርቲ ሓይልታት ኢትዮጵያ ንድሕሪት ተመሊሶም ንኸካፍሉና ከነዘራርቦም ዝኸኣልና። እቲ ከባቢ ሰንሰለታውን ማእከላይን ቁመት ዘለዎ ኣኽራናት ዝበዝሖ ኮይኑ፣ ብማዕዶ ክሳብ ግንባር ዓዲ ያዕቆብ ከተቋምት ዘኽእል እዩ። ካብቲ ግንባራት ንወገን ደቡብ ድማ ብዙሓት ዓድታት ብማዕዶ ክትርእየን ትኽእል። ኣብዚ ቦታ ብምዃን ንፈለማ ዘዘራረብናዮ ሓርበኛ፣ ኣብ መጋቢት 1968 ዓመተ ምህረት ናብ ካልኣይቲ ክፍሊ ናብ ተጋድሎ ሓርነት ኤርትራ ዝተሰለፈን ኣብ ጀብሃ ብምዃን ንልዕሊ 13 ዓመታት ዝተጋደለን፣ ድሕሪ ምድፋእ ተጋድሎ ሓርነት ኤርትራ ብህዝባዊ ግንባር ድማ ካብ 1982 ጀሚሩ ናብ ህዝባዊ ግንባር ሓርነት ኤርትራ ብምጽንባር ቃልሱ ዝቐጸለን፣ ሕጂ ኣብ 77 78 ዓመት ዕድመ ዝርከብ ገዲም ተጋዳላይ ስዩም ተስፋንድራስ እዩ። ኣብ ተጋድሎ ሓርነት ኤርትራ ነዊሕ ስለ ዝተጋደለ ድማ ሳጉኡ ዓማ እዩ። ንሱ ቅድሚ ናብ ህዝባዊ ግንባር ምጽንባሩ ሓደ ካብቶም ኣብቲ ከባቢ ጥራሕ ዘይኮነ ክሳብ ኣስመራ ኣብ ዝዝርጋሕ ዝነበረ ኣሃዱታት ተጋድሎ ሓርነት ኤርትራ ሓደ ካብቶም ናይ ፖለቲካን ውዳበን ሓለፍቲ ዝነበረ እዩ። ኣብዚ እዋን እዚ ኸኣ ናይ ሜጀር ማዕርግ እዩ ዘለዎ። ዕድመ እኳ እንተደፍአ ገና ተዘክሮኡ ግን ሓድሽ እዩ ዘሎ። ንዝያዳ መብርህን ታሪኽን ናይቲ ግንባር ብመልክዕ እንካን ሃባን ምስዚ ሓርበኛ ቃለ መሕትት ኣካይድና ኣለና። እንሆ። ሰላም ክቡራትን ክቡራንን ተኸታተልትና፣ ሎሚ ኣብ ሎጎ ዓንሰባ ኢና ተረኺብና ዘለና። ኣብ ሎጎ ዓንሰባ ብዙሕ ታሪኻዊ ፍጻመታት ኣሎ፣ ብፍላይ ከኣ ምስ ብረታዊ ገድሊ ዝተሓሓዝ። ሎሚ ኣብቲ ሓያሎ ርብርብ ዝተኻየደሉ፣ ሓያሎ ውግኣት ዝተኻየደሉ ከባቢ ድፋዓት እውን ንገለ እዋን ኮይኑ ዘገልገለ፣ ቅድሚ ምዝላቕ ይኹን ኣብ ከባቢ ምዝላቕ ኣብኡ ኢና ዘለና። ምሳና ኣጋይሽ ዓዲምና ኣለና፣ ካብ ውሽጢ ኣስመራ ከምኡ እውን ካብዚ ከባቢ ዝተረኽቡ፣ ብፍላይ ከኣ ኣብቲ እዋን እቲ ኣብቲ ግዜ ናይ ኲናት ዝነበሩ። ሕጂ ሓደ ጋሻ ኣለዉ ንምሳይ። ፈለማ መን ክብል ስም? ስዩም ተስፋንድራስ በሃል። ማዕርግ ህሉ ዶ? እወ፣ መጀር እዩ። ሕራይ፣ መጀር ስዩም፣ እስከ መዓስ ኢኻ ተሰሊፍካ ናብ ብረታዊ ገድሊ? ናብ ኣየነይተን ውድብ ኢኻ ተሰሊፍካ ነይርካ? ኣብ 1968 ወርሒ 3 ኣብ ካልኣይቲ ክፍሊ ብምሕላብ ተሰሊፈ ካብ ኣስመራ ወፅየ። ስጋብ ጉባኤ ኣዶብሓ ኸኣ ኣብ ሳሕልን ሰምሃርን ጸኒሐ። ብድሕሪ ጉባኤ ኣዶብሓ ኣብ ሓይልታት ክፍልታት ምስ ነበረ ኣብ ሓይልታት ከም ታሪኽ ኣብ 279 ሓይሊ ናይ ኣኮለ ግዛይ ተመዲበ። ኣብኡ እውን ን2 ዓመት 3 ዓመት ኸውን ኣብኡ ጸኒሐ። ብድሕሪኡ ንባርካ ወሪደ። ኣብ ባርካ እቲ እዋንቲ ብድሕሪ ሰብዓታት ህዝባዊ ግንባር ምስ ተፈንጨለ ካብ ተጋድሎ ሓርነት ኤርትራ ጸኒሑ እቲ ኹናት ነንሕድሕድ በብገለ ነይሩ። ስጋብ 74 ምትህርራም ነይሩ በብዝኸድካዮ። ብዝኾነ ግን እቲ ህዝቢ ሕብረተሰብ ኤርትራ ኣብ ዝኾነ ኣብ ምዕራብ ይኹን ኣብ ምብራቕ ደላይ ሰላምን ኣቦን ኣደን ስለ ዝኾኑ ብኹሉ ተቐባልነት ኣይነበሮን እቲ ምትህርራምና። ኣብኡ ተጠቓሊሉ ኩሉ ሰብ ንኸበሳ እዩ ወፂኡ 74፣ ኣብ 1974። ሕጂ ብዚ ደው ኢልዎ ህዝቢ ኣስመራ ኩሉ መፂኡ ኣብ ወከዛግር ደው ኢልዎ እቲ ዝኸይድ ነበረ ኲናት፣ ኣብ ደደለኹሞ ኸኣ ተባሂሉ ህዝባዊ ግንባር ዝበዝሕ እዚ ካርነሽም ድንበዛን ዝበዝሕ ካርነሽም ኣብ ምቁጽጻሮም ነይሩ። ጀብሃ ከኣ በዚ ብድሕሪኡ ካብ 75 ወደብትን ገለ ኣሃዱታት ናይ ስርሒትን ኣብዚ ትሪእዎ ዘለኹም ሰበብር መሬት ህዝቡን መሬቱን ተዋጋኣይ ዝኾነ ከባቢ እዚ ኣብ ከባቢ ዓዲ ጎብሪ ኢና ዘለና። ኣብዚ ተንቀሳቒሰ ብተፈላለየ መጀመርታ ወዳቢ ኣብ ንኡስ ዞባታት ኣብ ኩሉ ተንቀሳቒስና ወደብቲ ነርና። ሰሰሊኹና ህዝቢ ንውድብ ነርና። ኩሉ ነማልእ፣ ንዋጋእ፣ ንውድብ፣ ንጉስጉስ። ድሕሪኡ ኣብ ተፈላለየ እውን ኣብዚ መጥቃዕቲ ናይ ኣስመራ ብተፈላለየ ኣሃዱ ስርሒት ንኣስመራ እናወፅ ነይሩ። 75፣ 76 ምውፃእ እሱራት፣ ባንኪ ምዝማት፣ ከምዚ እዩ። ጀብሃ እቲ ሓደ ናታ ዝነበረ ኣብኡ ኣብ ውሽጢ ከተማ ኣስመራ ናይ ብሓቂ ድልዋት ውፉያት ነይሮማ፣ ኣናብስ ዝኾኑ ስሩዓት ነይሮማ፣ ንኩሉ ሃገር ዝጸሉ ስርሒት ስራሕ ነይሩ እዩ ኣብ ኣስመራ። ብዝኾነ ኣብዚ ዘለናዮ ቦታታት ከኣ ሓይልታት ውሑዳት እየን፣ ግን ክፍልታት ናይ ድብያ ተዋጋእቲ ብርክት ዝበላ ነይረን። እቲ ቀንዲ ሓይልና ኣብ ውሽጢ ኣስመራ እዩ ነይሩ። ኣብ ውሽጢ ኣስመራ ህዝቢ ኣስመራ ብምሉኡ ኣንጻር ጸላኢ በጀካ ምቅላስ ካልእ ኣማራጺ ዘይነበሮ ህዝቢ ስለ ዝኾነ፣ ስጋብ ዓበይቲ ሰበ ስልጣን ኣብ ደርጊ ዝነበሩ ኾኑ ቅድሚኡ እናቐንጸለን እናጨወየን ኣብዚ ኣስመራን ከባቢኣን ዝበሃል ሓያል ኣሃዱ ነይሩ። 107 ነይራ፣ ቸንቶ ኳትሮ ነይራ። ካልእ ከም ሓይልታት በዓል መሓመድ ዝቡይ ዝምራሕ ሓይሊ፣ ብረመዳን ዝምራሕ ሓይሊ፣ ኣብዚ ከባቢ ብዙሕ ሓይልታት ኣይነበረን። ክፍልታት ናይ ጀብሃ ግን እዚ ኩሉ ጎልጎል እዚ ዝጉስጉስን ዝዋጋእን ሃንደሳ ድዮም፣ ካልእ ብዙሕ ሰብ እዩ ነይርዎ። እዚ ትሪኦ ዘለኹም ቦታ ኸኣ እቲ ተጋዳላይ በይኑ ይተቓለሰሉን፣ ጎኒ ጎኒ ሰብኣይ ሰበይቲ ህዝቢ ናይዚ ከባቢ ማይ ዘቐብል፣ ውግእ ዘልዕል፣ ውግእ ዘቐብር፣ መፅዩ ዝብል መራኸቢታትና ሓፂር እዩ ነይሩ። ኣብ ጀብሃ ብመልእኽቲ በቲ ህዝቢ እቲ ረድዮ፣ ረድዮ ይነበረ፣ ገለ ይነበረ። ካብ ጻዕዳ ክሽታን ብቑሸት ክብገስ ከሎ ኣብዚኣ መፁና። መፅእ ኣሎ ብሎ ብየነይቲ ክቕልቀል ኢልካ ጉጅለታትካ ኣዋፊርካ፣ እዚ ኩሉ ጎቦታት እዚ በዚ ስጋብ ዓዲ ያዕቆብ፣ ዕናናላይ፣ ስጋብ ድንበዛን በየን እዩ ዝመፅእ። ሓደ ግዜ እቲ ነዝክር ኣብ ዓዲ ቢደል ጀብሃ ሓደ ጉድለት ገዛ ዓዲ ተሓድግን እያ። ኣብ ዓዲ ቢደል ከለና እዚ ባንኪ፣ ኮመርሻል ባንክ ምስ ወፀ ኣብ ዓዲ ቢደል ከለና፣ ኮማንድስ ብጣዕረሽ ብቆረፃ ኣትዮም ናታ ዓዲ። ብዝኾነ ዝወደቐ ወዲቑ፣ ንስክላኻ ተረፈ ወፂኡ፣ ኣብዚ ጎቦታት ናይ ዓድና መንገድና ወሪድና። በዚ ኸዓ ተጠውዩ፣ በዚ ምስ ሃረምና ኸዓ ኩሉ ሓይሊ ጸላኢ እውን ቀልጢፉ ተመሊሱ ነስመራ ገጹ። ዝኾነ እንታይ እየ ክብል ደሊ፣ ካብ 74 ስጋብ 77 ኣብዘን ተንቀሳቐስቲ ኣሃዱታት እየ ነይረ። ብድሕሪኡ፣ ነዚ ኣብዚ ከም ነጨለባስ ተባሂሉ ወይ ሚሊሻ ተባሂሉ ናይ መግዛእቲ ብረት ሕጁ ዝነበረ ኩሉ ኣብ ጥቕሚ እቲ ሰውራ ወይ ኣብ ጎኒ ጀብሃ ምስ ወዓለ፣ ብጋንታን ብሓይልን ብበጠሎኒ ክንወዳድብ ክንምህር፣ ኣብኡ ተመዲበ። ከም ካልኣይ ናይ ዓብደላ ጸጋይ ተባሂለ ተመዲበ። ኣብዚ ኣመዳድባ እዚ ድሕሪ ገለ እዋን እውን ንሱ ኣብ በርጌድ 81 ተመዲቡ፣ ኣነ ከም ሓላፊ ናይ ዞባ እዚ ሓማሴን ቁጽሪ 8 ይበሃል። ናይ ቁጽሪ 8 ኣዛዚ ናይቲ ሚሊሻ ኮይነ ኣብዚ ሰርሕ ነይረ። እዚ ፋሕ ኢሉ ነበረ፣ ብዓዲ ዓዲ እዩ ነይሩና። ክልተ ዓዲ እውን ዘይሰማማዓ በብጋንተን ዝኸዳ ነይረን። ናይ ዓዲ ግጭት ኣብ ነፍሲ ወከፍ ዓዲ ዘሎ እዩ። ሕጂ እቲ ቀንዲ ኣብዚ ካድራት እናምሃርና፣ ኩሉ በጀካ ጸላኢ፣ ጸላኢ ከም ዘይበሉ እንዳገበርና፣ ከባቢ ሓሙሽተ በጠለኒ ክልተ ሓይልን ወዲብና። ድሕሪ እዚ በዚ ናይ ሳሕል ጀብሃን ህዝባዊ ግንባርን ኣብ ገለ ምርድዳእ ምስ በላ፣ እዚ ዝነበረ ሰራዊት ብሳሕል ምስ ህዝባዊ ግንባር ብጎኒ ክዓርድ ተባሂሉ፣ በዓል ገብራይ ተወልደ ዝመርሖ ብርጌድ ገልመለ ካብዚ ምስ ወረደ፣ በዚ ሚሊሻ ገርና፣ ካብ ህዝቢ ዝሓርስን ዝዋጋእን ነዚ ኣፍሪና፣ ካብ ሽማ ንጉስ ኣትሒዝካ ብዓዲ ያዕቆብ፣ ዓዲ ቆንፂ፣ እዚ ጸዓት ዘጋ፣ እዛ ዓዲ ወብሪ እዚኣ ብዙሕ ግዜ ናብዛ ዓዲ እዚኣ ኣጋጢሙና ውግእ። ንዓዲ ተኽላይ ከምዚ ገርና ስጋብ ዓዲ ጎምበሎ ሰሓርቲ ንጥወ ነርና ማለት እዩ። ምስኡ ኣህዱታት ናይ ተጋድሎ ሓርነት ኤርትራ ዕሳባት ውልወን ብጋንታ ብጋንታ ኣብ ኩሉ ፋሕ ዝበላ ነይረን። እተን ዓበይቲ ፍርያት ኣብ ዝረኣያ ነበራ ግን ከም በዓል 107 ሸወንተ ኳትሮ ኣስመራን ከባቢያን እዚአን ነዚ ከባቢ ኣስመራ ዝቋፀሮ ነይረን። ንሕና ኸ ከም ናተን ጉልባብ ኮይንና ስጋብቲ ህዝባዊ ግንባር ነዚ ምድሪ እዚ ተኪኦም ብግቡእ ብከናለን ባህልን ዝሕዝዎ ጀብሃ ነይራታ እያ። ብድሕሪኡ ኸ ህዝባዊ ግንባር ተኪይዎ ኣብ 78 ኣብዚ ከሎና ከረን ምስ ተታሕዘ በዚ መጺኦም እዚ ግንባራ እዚ ስጋብ እዚ ናይ ዓዲ ያዕቆብ ብወኺት ስጋብ እምባደርሆ፣ ህዝባዊ ግንባር እዮም ሒዞሞ ነይሮም። በዚ እውን እዚ ድፋዕ እዚ ሰንጢቑ ንሕምብርቲ ገጹ እዩ ዝኸይድ ነይሩ። ሕጂ ዳርጋ ንሕና ኣብ ድሕሪ ህዝባዊ ግንባር ነይሩ ማለት እዩ፣ እዚ ዞባዊ ሰራዊት ናይ ጀብሃ። እቲ ካልእ ኣካላት ገለ ጋንታታት ነይረን እምበር ሓይልታት ናይ ጀብሃ ሽዑ ኣብዚ እዋን እዚ ኣይነበራን። ብድሕሪ እዚ ብዝኾነ ህዝባዊ ግንባር እዚ ጀብሃ ጸንሓቶ ኩሉ ኣብ ምቁጻሮም ምስ ኣቶ ጀብሃ እውን ታሕቲ ገጻ ጥራሕ ምስ ከደት፣ እቲ ሚሊሽያን ክፍልታትን ምምሕዳራትን እዚ ተሪፉ፣ እዚ ቁጽሪ 8 ዝበሃል። ዝኾነ፣ ኣብዚ ብዙሕ ፍጻሜታት፣ ብዙሕ ታሪኻት፣ ብዙሕ መስዋእቲ፣ ሕጂ ምስቲ ምንዋሕ ግዜ፣ ናይ ብሓቂ ናይ ክስቶ ብዝወዲቑ ኣብዚ ዓዲ እዚ፣ ፈንጂ ዘይተጸንዐ ፈንጂ ኣቲና ሓደ እዋን ናይ ምሸት ኣብ ዓዲ ጎብሩ ዝበሃል እዚ፣ ሓንቲ ካብ ዘባድቦ ዝመጸና ጋሻ ቦጠለን ነይራ፣ ብብዝሒ ሰብ ረጊፉ። ከም እንታይ ኢኻ ትብሎ፣ ከም ሓሰር ብእነትረ ዞቕሻት እዚ እንዳ ኣቦኻን ማርያም ዝበሃል እዩ። ገለ ብእግሩ ዝሳልበ ዘውፅእና፣ ካልእ ከም ከሸሹ ጽዒና ንደቂ ሸሓይ ኣውሪድና ምጎርካ ንገርገር። ብሰንኪ ሕክምና ጀብሃ ሓደ ጸገማ እቲ ብላዕሊ ዝኸውን ብታሕቲ ትገብሮ፣ እቲ ብታሕቲ ዝኸውን ብላዕሊ እያ ትገብሮ። ብሰንኪ ሕክምና ክንደይ መንእሰይ እምበር ወዲ ህዝቢ ካብ ሓደ ማህፀን ዝወፀ፣ ህዝባዊ ግንባርን ተጋድሎ ሓርነት ኤርትራን ኣብቲ ምሕደራን ኣመራርሓን ኣብዚ ግን ጸገማት ስለ ዝነበረ ብጀብሃ እዚ ምድሪ እዚ ውዒሉ ሓዲሩ፣ ህዝባዊ ግንባር ኣብ ምቁጽጻር ህዝባዊ ግንባር ኣትዩ። ቀጺሉ እውን፣ ብደረጃ ሃገር ከም ዝሪኢኹሞ ካብ 82፣ ኣብ 81፣ ወርሒ 4 ኣብዚ ኣነ ዝመርሖ ሰራዊት መልእኽቲ መጺኡኒ ካብ ባርካ፣ ካብ ኣዛዚ ወታደራዊ ቤት ጽሕፈት ዓብደላ እድሪስ፣ ብ24 ሰዓት፣ ምሳኻ ዘሎ ሰራዊት ክስዕበካ ዝኸኣለ ሰዓብ፣ ክስዕበካ ዘይከኣለ እንጃሓይ ውረድ ተባሂለ። ኣካያዲ ኣመሓዳሪ ናይዚ ዞባ፣ እዚ መን ኢኻ ትብሎ፣ እታ ገረመስቀል ዋላ ዓንዲ መስቀል ነይሩ። ሓደ ሽዑ ሓድሽ ዝመጸና እዩ። እቲ ብግንባር ደረጃ እዚ ኸኣ ኣብ ዝኸቦ ነይሮም፣ ነጸረኣብ ተወልደመድህን ነይሩ፣ ተስፋይ ደጊጋ ዝበሃሉ ነይሮም፣ እዚኣቶም ከም በዓል ወልደዳዊት ኣብዚ ነይሮም። ንኹሉ ግንባራ ሸሞንተ፣ ትሽዓተ፣ 10፣ 10 ኣከለጉዛይ፣ ትሽዓተ ሰራየ፣ ሸሞንተ ሓማሴን እዩ። ነዚ ማእከልነት ከኣ ኩቦ ነብሪ ነይሩ። ስለዚ እቲ ትእዛዛት፣ ብዙሕ ሽዑ እቲ ናይ ጀብሃ እንታይ ኮይኑ? ውጉእ ሰደድካ ብእገሩ ኣይምለሰካን፣ ሕሙም ሰደድካ ኣይምለሰካን፣ ከምኡ እንዳበለ ዳኸመ። እቲ ህዝቢ ግን ዘይዳኸም ህዝቢ እዩ። እዘን ሓሙሽተ ቦጦሎን ክብለካ ከለኹ ምስ ክልተ ሓይሊ፣ እዚ ብመጠኑ እንተዝወፈረ ዋላ ኣብዚ ጎልጎል እዚ፣ ኣብ 79 ወርሒ 12 ብታንክታት ስጋብ እዚ ዝመጻእናዮ ጎላጉል፣ እዚ መራሒ ቀዳመይቲ ቦጦሎን ተኽላይ ወልደንኪኤል በሃል እዚ ምሳይ ዘሎ፣ እዚኣቶም ኣነ ኣጋጣሚ ሽዑ ዓብደላ ጸዊዑኒ ከይደ ነይረ። ሕጂ ኣብዚ እቲ ህዝብን እቲ መሬትን እቲ ወኒ ናይቲ መንእሰይን ብጣዕሚ ልዑል ዝና ዝነበረ እዩ። ብሓይሊ እዩ ትውግእ እምበር፣ ኣብዚ ኣዋሊዕ ዝብሎ ዝጎልጎል ጸዓዘጋ ኣብዚ ኣርባዕተ ሓሙሽተ ታንኪ ክመጻ ከለዋ፣ በጀካ ሓንቲ ኣርቢጂ፣ ሓንቲ ዶሽካ ብዓዲ ቆንጺ ነይራ። እንታይ ክትገብረን? ጋዜጠኛታት ሽዑ መሓመድ ማሕሙድ እዩ ዝበሃል ሓላፊ ወተሃደራዊ ቤት ጽሕፈት ኣብዚ ነይሩ፣ ቅድሚ ገብራይ ተወልደ። ኣብዚ እዚ መንእሰይ ረጊፉ ብዚ ዋሊዕ ዝበሃል ምድሪ ጸዓዘጋ፣ እዚ ኩሉ ተጋዳላይ ኣብኡ ወዲቑ፣ ታንኪ መመጽኤን እየን ጥሕኖ ነይረን ነቲ ዝተሰውአ። መዓስ እዩ እዚ? ኣብ 75። ሕጂ ጋዜጠኛታት መጺኦም ነይሮም፣ ዋላ እዚ ዓዲ ያዕቆብ ቅድሚ እዚ ዳሕራይ፣ ቅድሚኡ እውን ሓደ ከቢድ ኲናት ኣብ ከባቢ ዓዲ ያዕቆብ ነይሩ እዩ ኣብ ግዜ ጀብሃ። ሕጂ እቲ ኣካይዳ ቁሩብ ጀብሃ እሱ ስለ ዝኾነት ከኣ እቲ ምድሪ ሓዲጋቶ ዘሊቓ። ብድሕሪኡ እዚ ህዝባዊ ግንባር ከምዚ ኩልና ንፈልጦ እቲ ብጀብሃ፣ ጀብሃ፣ ዓቢ ሓይሊ እንዲ ነይርዋ፣ ግን መደባ ስሩዕ ኣይነበረን። መደባ ስሩዕ ስለ ዘይነበረ፣ ፋሉል ዝበሃል ኣብ 77 እቲ ሓያል ሓይሊ ኣብ ውሽጢ ጀብሃ ዝነበረ፣ እቲ ኩነታት ጀብሃ ኣብቲ ጉባኤ ድሕሪ ናይ ነንሕድሕድ ኲናት ደው ምባል መሊስካ ኣብኡ ናይ ምምላስ፣ ድሕሪ 75 ተገብረ ጉባኤ፣ ኣብ ገለ እዋን ኣብ ሳልሳይ ስሩዕ ኣኼብኡ ማእከላይ ሽማግለ ናይ ጀብሃ፣ ዘተ ምስ ክልተ ህዝባዊ ሓይሊ ኣብቲ ጉባኤ እንታይ ኣጽዲቑ ነይሩ? ምስ ሓደ ውድብ ህዝባዊ ሓይልታት ተረዳዲእካ ኣብ ሓደ ግንባር ምምጻእ። ቅንይ ኢልኻ ኣብ ሳልሳይ ኣኼብኡ እንታይ ኣምጺኡ? ምስ ክልተ ህዝባዊ ሓይልታት ዘተ። እዎ፣ ዓይነት ክልተ ህዝባዊ ሓይልታት ኣብቲ ናይ 77 ጉባኤ ናይ ህዝባዊ ግንባር ዝነበረ ሳቤ ምስ ሰዓብቱ ምስ ተፈንጨለ፣ ነዚ ሕጂ ነቲ ህዝባዊ ግንባርን ተጋድሎ ሓርነት ኤርትራን ክገብሮ ዝግብኦም ትጽቢት ወይ ህዝቢ ዝጽበዮ ዝነበረ ሓድነት፣ ነዚ ሕጂ ብሰንኪ እዚ ጀብሃ ፋሕ ኢሉ ማለት እዩ። ሕጂ እቲ ካድር እውን ኩሉ ተቃውሞ ምስ ኣርኣየ፣ ዳርጋ ኣብ ቁጽሪ 9ን 10ን 8ን ዝነበረ ካድር ዝበሃል ኩሉ፣ ንማእሰርቲ መጓራይብ ወሪዱ። ሕጂ ሓደ ክልተ ኣነ ብጣዕሚ፣ ብዙሕ እንዲ ሓሊፉ፣ ግን ሓሊፈ ዝዝክር ዘለኹ። ብዝኾነ እዚ እ? ስለምንታይ ንማእሰርቲ? እወ፣ ተቃውሞ ነቲ ክልተ ግዜ ምውሳን ናይ ኣብ ጉባኤ ምስ ሓደ ውድብ ህዝባዊ ግንባር ተዛቲኻ ኣብ ሓባር ምምጻእ እዩ። ፍጹም ዘተ፣ ኣብኡ ኸዓ ክርክር ነይሩ መቸም። ጀብሃ ፍጹም ስምረት ትብል፣ ህዝባዊ ግንባር ከኣ ስሙር ግንባር። ፍጹም ስምረት ክመጽእ እንተኾይኑ ከኣ ታሪኽ እተንተን። ኣብዚ እቲ ፍልልይ ነይሩ። ጀብሃ ብምንም ተኣምር ኣብቲ ናይ ስሙር ግንባር ክትኣቱ ኣይደለትን፣ ኣብቲ ፍጹም ስምረት እንተመጽያ እውን ክጥዕማ ኣይክእልን እዩ። ኩሎም ተሓተትቲ ነይሮም መርሕነት። ካብቲ ዘመነ ክፍልታት ኣትሒዝካ ብሰንኪ ድሕረት ምቕታል ምባል ከም ናትካ ገርካ ሸነኽ ዝምባሌታት ነይሩ፣ ሃይማኖታዊ፣ ቀቢላዊ፣ ዓዳዊ። እዚ ዝኾነ ግን ሳላቲ ህዝብን ጽዑቕ ቃልስን ጽኑዓት ተጋደልቲ ዝቃለሱን ኣብ 77 እቲ ሓያል ሓይሊ ናይ ጀብሃ ፋሉል ተባሂሉ ኣብ ህዝባዊ ግንባር ተጸንቢሩ። ህዝባዊ ግንባር ሕጂ እንዳዓበ መጺኡ። ኣቀራርብኡ እውን ብጣዕሚ ወዲቡ እንቂሑ ክወስድ ደኣ እምበር ጎነጽ ከም ዘይጥቀም እንዳኾነ እዚ ትሪእዎ ዘለኹም መሬት ኩሉ ምቁጽጻሩ ውዒሉ። ጸኒሑ እውን ድጉል ፋሉል እንዳበልካ ብዙሕ ሰብ ኣብ ጀብሃ ምእሳርን ኣብ ነንሕድሕድካ ምብላዕን ኮይኑ ኣብ መወዳእቱ ከኣ ጀብሃ ኣብ ኮረኮን ተሃዳይን ራሳይን ዝበሃል ሱዳን ኣብዚ እቲ ግጭት ተላዒሉ ባርካ ኣብኡ ወዲኣ። ካብኡ ክቃለስ ደሊ ብህዝባዊ ግንባር ቀጺሉ ከም ሳግም ድሒሮም ብጥርኑፍ ዝመጹ ከም ብውልቀ ካብ በብውልቀ ሰብ ክስደድ ደሊ ስደድ ነይሩ። ተመልሹ ክቃለስ ደለኻ ቃለስ ነይሩ። እዚ ሓመድ ኑር ምሳና ዘሎ ይዝክረንን እምበር ኣብ መደኒ ሓደ ለይቲ ምስኡ ሓዲረ መጺአ ነይረ። ሓላፊ ናይታ ቤት ጽሕፈት ኮይኑ ጸኒሑኒ። ኣነ ኣብቲ እዋንቲ ተኺለ ካብቲ ኮረኮን ተሃዳይ ኣባላላዕ ስለ ዝነበረ ብዕንጨይቲ ተሃሪመ ንኸይመውት ቃልሲ ክቕጽል ኣለኒ። ከም ካድር ናይ ጀብሃ እውን ንስደት ዕድል ነይሩኒ። ፓስፖርትን እዚ እንታይ ኢኻ ትብሎ ትኬትን መጺኡኒ። ንኣውስትራልያ፣ ካናዳ፣ ኣበይ ኣበይ ብዘን ኤውሮጳታት ምርጫ ነይሩ። ኣነ ሓደ ብርሃነ ዓገም ብሎ ናይ ስንቂ በክስ እንታይ ኾንካ ደይከድኩ እንካ ኢሉ ህዝባዊ ግንባር ኣብ ከሰላ እታ ቤት ጽሕፈት መጽየ እታ ህዝባዊ ጉዳያት 2 ወርሒ 6። ሕጂ ዘለናዮ ኣብ ንኡስ ዞባ በሪኽ ምውድኡ፣ ከምኡ ኸዓ ኣብ ንኡስ ዞባ ሎጎ ዓንሰባ ምእታው ዘሎ ቦታ ኢና ዘለና። እዚ ከባቢ እዚ መዓት ጎቦታት እዩ ዘለዎ፣ በሪኽ ቦታታት ኣለዎ። ከምዚ ክትብሎ ዝጸናሕካ ኸዓ ሓያሎ መንእሰያት፣ ብፍላይ ከኣ ኣብዛ ናይ ዓዲ ገብሩ ከባቢ ታንክታት ከይተረፋ እየን ንተጋደልቲ ናይ ተጋድሎ ሓርነት ኤርትራ ጨፍሊቐንኦም። እሞ ኸዓ ብረት ክልተ ዓይነት ጥራሕ እየን ነይረን፣ ሓንቲ ዶሽካ፣ ሓንቲ ኸዓ ኣርብጂ። እዚአን ጥራሕ እየን። ስለዚ በዚአን እውን ወላ ሓንቲ ክገብርዎን ኣይክእሉን ነይሮም ኣብቲ እዋን እቲ። እቲ መሪሕነት ድዩ ሕመቕ ወይ ስለያዊ ሓበሬታ ስለ ዘየለ ድዩ? እዞም ክትጠቕሶም ዝጸናሕካ ብዙሓት ሓለፍቲ ጠቒስካ ጸኒሕካ እሞ፣ እንታይ ኮይኖም እዮም ነቲ መንእሰይ እውን ከድሕንዎ ዘይከኣሉ ወይ እቲ መስዋእቲ እውን ከም ዝውሕድ ክገብርዎ ዘይከኣሉ? ጽቡቕ፣ ኣመራርሓ ናይ ተጋድሎ ሓርነት ኤርትራ ሳን ጸጋም እዩ። መሪሕነት ኣይነበሮን። ህዝቢ ነይርዎ። እቲ ሓበሬታ ሰልያ ወደባ ነይሩ እዩ። ሳላ እዚ ህዝቢ እዚ ሓበሬታ ካብ ኣስመራ ኣይኮነን፣ ካብ ኣዲስ ኣበባ ክብገስ ከሎ፣ ሳላ እቲ መንእሰይ ናይ ኤርትራ፣ ሳላ እቲ ምሁር ናይ ኤርትራ ኣብዚ መጽሕ ነይሩ እቲ ሓበሬታ። ኣካያይዳ ጥራሕ እዩ። እዚ ኩሉ ግንባር እንዳተወገ ኣብዚ ምድሪ በይ ትበሃል ሓንቲ ንእሽቶ ክሊኒክ ነይራ። ካልእ ሕክምና ዝበሃል ኣይነበረን። ሰብ ካብዚ ተወጊኡ ህዝባዊ ግንባር ክልተ እግሩ ተቆርጸ እኳ ኣሕውያ ተስርሕ ዘላ። ሓንቲ ጻብዕ ዝኸደቶ ጀብሃ ትሕክም ትኽእል ኣይነበረትን። እዚ ኣብ መስትያት ክፍሊ ዜና ኣለኹ፣ ታሪኽ እዩ። እዚ ጉድለት እዚ ሕጂ ክቕበር ኣይደልን እየ። መርሕነት ተጋድሎ ሓርነት ኤርትራ ኣብ ሰለስተ ኣርባዕተ ተኸፋፈለ። ህዝቢ ሕጂ ነይሩ፣ ሰራዊት ፈጢሩ ነይሩ። ወዲ ህዝቢ እዚ ቦምባ ወዲኡ ብእምኒ ዝዋጋእ መንእሰይ እዩ ነይርዎ። ክኣልዮን ክመርሖን ስለ ዘይከኣለ ኣብ ግዳይ ኮይኑ ኣብ ስደትን ውድቀትን ኣትዩ። ተመሊሱ ተቓለሰ ኸኣ ምስ ህዝባዊ ግንባር ናጽነት ኣምጺኡ ብሰላም ነብር ኣሎ። ናብቲ ደሓር ናይ ህዝባዊ ግንባር ትንክፍ ከነብሎ ኢና ኣብቲ ተሰለፍካሉ 82። ቅድሚኡ ግን ኣብዚ ስዉኣት ኣለዉ። ብፍላይ ከኣ ኣብዞም ክትጠቕሶም ዝጸናሕካ እሞ፣ ንስኻ ከኣ ኣብቲ ፖለቲካዊ ጎስጓስ ምንቃሕ እውን ነርካ ኢኻ። ትዝክሮም ስዉኣት ኣለዉ ዶ? ኣነ ዝክርኒ ኣስማት ሕጂ እዚ ክብለካ እኽእል። እዚ ዝመርሖ ነበርኩ ዞባዊ ሰራዊት እውን ብዙሕ መስዋእቲ ኣለዎ። እዞም ሓሙሽተ መራሕቲ ቦጦሎኒ ኣለዉ። ቁሩብ ምድላው እንተዝገብረሉ ነይረ፣ ኩሉ ወረቓቕተይ ከኣነ፣ ናይ ተሰውአን ናይ ኣበለን ተቕድሚኡ ኣብ 79 ወርሒ 12፣ ባርካ ተጸዊዐ ወሪደ ነይረ። ነዚ ከበሳ ክንሓድጎ ከም ምዃንና መራሒ ወታደራዊ ቤት ጽሕፈት ዓብደላ እድሪስ ሓቢሩኒ ነይሩ እዩ። እሞ ደኣ ከመይ ክኸውን? እስኻ ሕጂ ብረት ትጠልብ ነይረ፣ ብረት እንካ ሰብ። እቲ ብረት ግን ዘይስዕበና እውን ከይተዕጥቕ። ጽባሕ እዚ ብረት እዚ መህረሚና ይብለኒ ነይሩ። ኣነ እዚ መራሕ ቦጦሎኒ ንፈልጥ፣ እዚ ጅስሪ ኢልካ፣ ከላሽን ኢልካ፣ እምበር ብጓንተ ብኣፈድስቲ ዝዋጋእ ነይሩ እዚ ህዝቢ እዚ። እዚ መሬት እዚ ናይ ውግእ መሬት እዩ። እቲ ህዝቢ ተዋጋኢ ህዝቢ እዩ። እቲ ካብቲ ህዝቢ ዝወፀ መንእሰይ ከኣ፣ እዋእ፣ እንታይ ክትብሎ እሞ፣ ኣብዚ ዝኸይድ ነበረ ውግእ ካልእ ነገር እዩ። ከም ዝከረኒ፣ ብዛ ዓዲ ያዕቆብ ሓደ እዋን ብጣዕሚ እዩ ኣጋጢሙ። ሕጂ ክልተ ጋዜጠኛታት ነይሮም፣ ደቂ ፈለስጢን። ብታንክታት ከምዚ ክጎያና ምስ ረኣዩ፣ ተገሪሞም። ሕጂ እቲ ኣዛዚ ወታደራዊ ቤት ጽሕፈት ኣበይ ነይሩ? ዓዲ ሓንስ እዩ ነይሩ። መሓመድ ማሕሙድ ይበሃል። ኣባል ኣርካን ሓላፊ ናይዚ ግንባር እዩ ነይሩ። ሕጂ ጫውጫው ምስ በለት መንእሰይ እውን እንዳመተ እውን ስርሑ ይሓድግን ነይሩ። ተቃውሞታት ምስ በዝሖ መሓመድ ማሕሙድ ወሪዱ፣ መን ኢኻ ትብሎ? ንግዚኡ ረመዳን ዓብደልቃድር መፅዩ ገለ እዋናት ኣብዚ ነይሩ። ድሕሪኡ ገብራይ ተወልደ እዩ ከም ላዕለዋይ ሓላፊ ኣብዚ ጎልጎል ነይሩ። ሕጂ እዚ ስማ ትብለን ኣለኻ ምድላው ኣይገበርኩሉን እምበር ብዙሕ ሰብ ቀቢርና፣ ብዙሕ ሰብ ኣልዒልና እንዲና። ምስኡ እውን፣ ሎሚ ይኮነን ዶ ትማል ተደረርና ጠፍኣና ኣሎ። ሕጂ ዕድሜና ተፋሪቑ ኣሎ። መጀር፣ ምናልባት ክትጠቕሰለይ ጸኒሕካ ኢኻ። እዚ ቦታ ዘለናዮ ገፊሕ ቦታ እዩ። ከምዚ ዝበልካዮ ንመዋግኢ እውን ስትራቴጂያዊ ቦታ እዩ። በዚ ብየማንና ክንሪኦ ከለና ካብ ዓዲ ገብራይ ድጅምር። ናብዚ ምስ መጻኻ ዓዲ ተኽላይ ይረኣየና ኣሎ። በዚ ዓዲ ገብሩ ኣሎ። ካብኡ ቀጺልካ እውን ዓዲ ያዕቆብ ኣሎ። ብድሕሬና ኸኣ እዚ ኩሉ፣ ሸውዓተ ዓንሰባ ዝበሃል ዝነበረ ብምሉኡ ኸኣ ኣሎ። እዚ ኩሉ እዩ ዘርእየካ። ድምበዛን እውን በዚ ብርሑቕ እውን የርእየና እዩ። ኩሉ ቦታታት እዩ እዚ ከባቢ። ስትራቴጂያዊ ቦታ እዩ እዚ ቦታ። ተሳትፎ ናይ ህዝቢ ከመይ እዩ ነይሩ? ተሳትፎ ናይ ህዝቢ ኣብ ምስራሕ ድፋዓት ይኹን ኣብ መግብን ውግኣት ኣብ ምእላይ ኣብ ዝተፈላለየ። ጽቡቕ። ህዝቢ ቆጠባ ናይ ሰውራ እቲ ህዝቢ እዩ። ኣነ ካብ ካልኣይቲ ክፍሊ፣ ብደገ ዝመጸና በጀካ እዛ ሽኮር ካብ ድኳን ገዚእካ እታ ሰልዲ ንዓ ትግዛእ እውን፣ ካብ ህዝቢ እዩ ዝወጽእ ነይሩ። 20 ቅርሺ ድዩ፣ 30 ቅርሺ ድዩ፣ ህዝቢ ብምሉኡ ህዝቢ ሰኒሒት ሳሕል እሱ እንዳውፀ ካብተን ኩለን ክፍልታት ቀዳመይቲ፣ ሳልሰይቲ፣ ካልኣይቲ ገልመለ ዝበሃላ ካልኣይ ክፍሊ፣ ዝሓሸ እዩ ነይሩ ብክዳኑን ብገለመሊኡን ብገለመሊኡን። እዚ ህዝቢ እዚ ዋላ እንተሓመቕና እንተደኸምና ኣብ ገዛ ሓደ ዳኛ ወስዱና ሽማገለ ንሱ ብጠስሙን ብመረቑን ብገለ ገይሩ ኣሕውዩ ጸጊኑ ሕክምና ገይሩ ብገዝኡ ክኸይድ ኣብ ጋንታ ምስ በልካ ኣብ ጋንታና ንኸይድ ነርና። ሕጂ ህዝቢ፣ እዚ ህዝቢ እዚ ዘይገበሮ ነገር የለን። ኣብ ድፋዕ እንጌራ ኣብዚ ኣለካ እዚ ወዘብ ኣብሎ እዚ፣ እዚ ኩሉ ዓንሰባ ሓሪጭ ተለካትዎም ተዘይብሎም ብእዚ ኩሉ እዚ እንጌራ ኣብዚ ዝመጸና ነይሩ። ኣብዚ ወዘባ ብሎ ምዛዕ ተኽላይ ተኣሳሲርና ስጋብ ዓዲ ገብራይ ከምዚ ነይሩ። ጀብሃ ግን ከምዚ ግዝያዊ ድፋዕ እንተዘይኮይኑ ከምዚ ትሪኦ ዘለኻ ሳተር ይበሃል። ከምዚ ካናለ ናይ ህዝባዊ ግንባር ሓሲባቶ ኣይትፈልጥን ሰሪሓቶ ኣይትፈልጥን እያ። እዚ እቲ ጸገም፣ እቲ መርሕነት ናይ ተጋድሎ ሓርነት ኤርትራ ሕማም ዝነበሮ መርሕነት እዩ። ሓደ መርሕነትካ ኣብ ዝሓንጸጾ ዕላማ ተረዳዲኡ ተወፋይነቱ እንተዘይከፊሉ፣ ብኡ እውን እቲ ህዝቢ ገለ ናይ ህዝባዊ ግንባር ክኸውን ክኢሉ፣ ገለ እውን ኣብ ስደት ገጹ ከምርሕ ክኢሉ እምበር፣ ህዝብና፣ ኣነ ከምዛ ኣነ ዝርድኣኒ፣ እዚ ህዝቢ እዚ ምሩጽ፣ ምሩጽ ወርቂ ዝኾነ ህዝቢ እዩ። መሬትና እውን ከምኡ። ኣብዚ ምድሪ እዚ ክረምቲ 77 ሕጂ እዚ መዓት ማይ ከም ናይ ሎሚ ነይሩ። ኣብዚ ንሓድር ነይርና። ኩሹክ ኢና ንኽደን። ሓሚሙ ዝመተ ተጋዳላይ ውሑድ እዩ። ዝኾነ ግን፣ እቲ ህዝቢ ዘይገበሮ ነገር የለን። ህዝብና ረድዮና፣ ህዝብና ቆጠባና፣ ህዝብና ዜናና እዚ እዩ ነይሩ። ከምዚ ናይ ህዝባዊ ግንባር እውን ድምፂ ሓፋሽ ምስ መፀት፣ ኩሉ እቲ ሰብ እቲ ህዝቢ ዝሰምዕ ነይሩ። እሱ ቅድሚኡ ኣብዚ እዋን ጀብሃ ግን ዓዲ ቀይሕ ተገብረት ኣብዚኣ ትመጽእ ብገለ ገለ ገለ ብደብዳበን ብገለ መለን ብከምዚ ህዝቢ ደቀባብላ እዚ ብከብዲ ከተማ ገሩ ኣብዚኣ ምጻ፣ ኣብዚ ዘለዎ ናታ ዝገልጾ ከምዚ ሎሚ ኣብ ቁጽሪ 9 ኮይኑ፣ ቁጽሪ 10 ኮይኑ፣ ቁጽሪ 4 ከምዚ ዓወት ተሓፊሱ ገለ መለኹም እንዳበልካ እቲ ግዜ እቲ ህዝቢ ዓቢ ተራ፣ ምስ ቆጠቡ መካይንና ኣግማል እየን። መካይንና ኣእዱግ እየን። ኣብዚ ከበሳ እዚ ካብ ባርካ ኣግማል እየን። ኣብዚ ዳሕራይ ስንቂ ነብስና ክንክእል ምስ ጀመርና፣ ኣብዚ 78፣ 77፣ እምበር ዝበዝሕ ካብ ህዝቢ ይጥቀም ነይሩ እዚ ኣብዚ ዝነብር ነይረ ሰራዊት። ስለዚ ህዝብና ዘይገበሮ ነገር የለን። ቁጠባኹም ብጠቕላላ ካብ ህዝቢ እዩ ነይሩ? እወ፣ እቲ ቅድም፣ ካብኡ እዩ ነይሩ። ኣብዚ ደሓር ግን ኣብ ባርካ መጽእ ነይሩ እንዲ፣ እዚ ፊኖ ኢልካ ገልመለ መዓት ኣቱ ኣብ ኣተሓሕዞን ኣወሃህቦን ግን እዚ ብዚ ዝነብር ብዙሕ ክንድዚ ብሰንኪ መጓዓዝያ ካልእ ኣይመጾን። ኣብዚ በግማል ወጽእ ኣብዚ ዓንሰባ ካብዚ ብዘለዋ ሃብታት ፋሕ ብለን፣ ቆቁሩብ ዝበዝሕ ሓይልና ካብ ህዝቢ እዩ። 82 ተሳቲፍካ መዓስ ወርሒ ኸውን? ምኽንያቱ 82 ከኣ ብፍላይ ኣብቲ ቀዳሞት ኣዋርሕ ተሪኢና ሻድሻይ ወራር እዩ ዝጅምር እሞ፣ መዓስ እዋን ኢኻ ናብ ህዝባዊ ግንባር ተሰሊፍካ? ልክዕ ኣብቲ ሻድሻይ ወራር እየ ተሰሊፈ ናብ ህዝባዊ ግንባር። ተሳተፍካ ዶ? ኣይተሳተፍኩን። ኣነ ከሰላ ምስ ሎጎ ዓንሰባ ተጠርኒፈን ዝርከባ ቀደም ብሸውዓተ ዓንሰባ ዝፍለጣ ዓድታት፣ ከም ብዙሓት ካልኦት ዓድታት ኤርትራ፣ ኣብ ምምጻእ ናጽነት ኣብ ዝተኻየደ ቃልሲ ብዙሕ ውግኣት ዝተኻየደለንን ገለ ካብኣተን እውን ብጸላኢ ብኸቢድ ካብ ዝነደዳ ዓድታት እየን። እተን ንሕና ዝበጻሕናየን ዓድታት፣ ዓዲ ወርሒ ሰብ፣ መቐርካ፣ ዓዲ ሓንስን ደብረ ዓዲ ሃንስን ደቂ ሸሓይን በጺሕናየን። ህዝበን ከም ኩሉ ህዝቢ ኤርትራ ሳላ ዝኸፈሎ መስዋእትን ዘካየዶ ቃልስን ሎሚ እዘን ዓድታት ኣገልግሎት ማይ፣ ሕክምና፣ ኤሌክትሪሲቲ፣ ቴሌፎን፣ ትምህርትን ካልእ ማሕበራዊ ኣገልግሎትን ኣብ ቀረበአን ክረኽባ ክኢለን ኣለዋ። ተኽላይ ወልደንኪኤል ተወልደ እውን ሓደ ካብቶም ኣብ ሓንቲ ካብዘን ብሸውዓተ ዓንሰባ ዝፍለጣ ኣብ መቐርካ ተወሊዱ ኣብኡ ዝዓበየ ወዲ ዓዲ እዩ። ኣብ ግዜ ብረታዊ ቃልሲ ናይ ጀብሃ ኣብቲ ናይ መፋርቕ ሰብዓታት ኣብ ግንባር ጎቦታት ዓዲ ገብሩ ናብ ዓዲ ወርሒ ሰብ ኣብ ዘውርድ ሰንሰለታዊ ኣኽራናት ዓሪዶም ካብ ዝተዋግኡ ሓርበኛታት ምልሻታት ተጋደልቲ ጀብሃ ድማ እዩ ነይሩ። ሎሚ ዕድመ ደፊኡ እዩ። ዝኽሩ ግን ገና ኣይሃሰሰን። ኣበይ ኢኻ ዓቢኻ? ኣበይ ተወሊድካ? ኣብዚ መቐርካ ተወሊደ ናብኡ ዓብየ። እዚ ቦታ ትፈልጦ ኢኻ? እፈልጦ እየ፣ ጸቢቐ ዓብየሉ እየ። ኣብዚ እውን ተጋዳላይ ኮንካ ነይርካ፣ ተዘይተጋጌ። ካብ መዓስ ክሳብ መዓስ ኢኻ? ምስ መን ኢኻ ነይርካ? ኣበየነይቲ ሓይሊ፣ በየነይቲ ጋንታ፣ ኣበየነይቲ ቦጦሎኒ? እወ፣ እቲ ጀማምራ ገድሊ ኣብ ጀብሃ እየ ነይረ፣ ተጋድሎ ሓርነት ኤርትራ እየ ነይረ። ሕጂ ቅድሚ ኣብ ገድሊ ምእታዋይ ግና ሓፋሽ ውድባት ነይረ። ሓፋሽ ውድባት፣ ጀብሃ ኣትያ ኣብዚ ምስ ሰርዓትና ቅድም። ደሓር ንጀብሃ ይደልየ ናብ ሻዕብያ ክኸይድ ደልየ፣ ወክዛግር ምስ ከድኩ ከኣ ኣብኡ ኢኻ ትጸንሕ፣ ኣብኡ ኮይንካ ኢኻ ትስራዕ ኢሎም ከኣ ህዝባዊ ግንባር ከኣ መሊሾሙኒ። ብዝኾነ ናብዚ፣ ገለ ነይሩ፣ ንዓይ ምስ ደለዩኒ ከኣ ፈትየ ጸሊኤ ብጀብሃ ዓጢቐ። ክዓጥቕ ከለኹ እቲ ውዳበ 74 እየ ጀሚረዮ፣ 75 መወዳእታ ከኣ ዓጢቐ። እዚ እቲ ዕጥቂ። ኣበይ ነይርካ? ኣበየነይቲ ቦጦሎኒ? ኩሉ ንገረኒ። ኣብዚ ዓዲ ቀዳመይቲ ቦጦሎኒ፣ ቀዳመይቲ ቦጦሎኒ 75 መጸውዒ፣ እቲ ግዜ ነዊሕ እዩ። ኣብዚ ውሽጢ መቐርካ ነይረ፣ ህዝባዊ ሰራዊት፣ ህዝባዊ ሚሊሻ ጠርኒፈ። ኣብ ታሕቲ ትወርድ ድያ? ኣብ ጋንታ፣ ኣብ ሓይሊ፣ ኣብ መስርዕ? እወ፣ ሰለስተ ሓይሊ ኣለዋ። ቀዳመይቲ ሓይሊ፣ ካልኣይቲ ሓይሊ፣ ሳልሰይቲ ሓይሊ ዝበሃላ ኣብ ዓድታት እየን። ኣብቲ ግዜ እቲ ዝስርዓ ነይረን። ቀዳመይቲ ሓይሊ ኣብ ውሽጢ መቐርካ ዝነበረት እያ። ካልኣይቲ ሓይሊ ደብረ ዓዲ ሓንስ እያ። ሳልሰይቲ ሓይሊ ከዓ ደቂ ሽሓ እያ ነይራ። ለዛናይ ወይኒ ነይራ እያ ምሳና። ዕማምኩም እንታይ ነይሩ ሽዑ? ዕማምና ጸላኢ ምክልኻል እዩ። ካሊእ የብሉን። ጸላኢ ምክልኻል፣ ንጸላኢ ምቁጽጻር፣ ንጸላኢ ተንቀሳቒስካ ብዝኾነ መንገዲ ንሃገርካ ንምውሓስ እዩ እቲ ዓላማ። ኣብዚ ከባቢ ደለናዮ ነርካ ዶ ሽዑ? ኩሉ ናተይ ድፋዕ እዩ ነይሩ እዚ። ካብቲ ዝረኣየካ ዘሎ እቲ በረኽቲ እቲ ኣብኡ ነይራ ድፋዕና ሓንቲ ግዜ፣ ሓንቲ ግዜ ዋሊ ኣይረኣየካን እዩ፣ ጸዓዘጋ ነይሩ። እዚ ኩሉ እዚ ድፋዕና እዩ ከምዚ ኢልካ ስጋብ ዓዲ ተኽላይ ስገር በዚ ብምሉኡ እታ ናተይ ቦጦሎኒ እያ ትቆጻጸሮ ማለት እያ። ሕጂ ናብዚ ክትሪኦ ከለኻ እዚ ባይታ ትሪኦ ኣለኻ፣ እዚ ቅልሃ፣ ከምዚ ቅልሃ ደይተደርበየ የብሉን። ኩሉ ድንን ተልካ ቆለውዕ ገለ መጻወቲ ገይሮም ኣቕሪቦሞ እምበሪ፣ ነፍሲ ወከፍ እዚ ስብርባር ጎቦታት ዝረኣየካ ዘሎ ብሓጺን ጥራይ ኢኻ ትሪኦ ነርካ እቲ ቀደም። ቦጦሎኒ ናተይ ክትብል ከለኻ መን መርሓ ነይሩ? እታ ቦጦሎኒ? ኣነ። ንስኻ መራሕ ቦጦሎኒ ነርካ ሽዑ? ቦጦሎኒ ነይረ። እወ። ሰለስተ ሓይልታት ከኣ ነይረን ኢልካየን በብዓደን? እወ። ክትደግመን ዶ? ደግመን ሰለስተ በብዓዲ ስለ ንውደብ ኣብቲ ግዜ እቲ ህዝባዊ ሰራዊት ሰለስተ ሓይሊ ነይረን። እተን ሓይሊ ሓንቲ ብዚ መቐርካ ማለት እያ፣ ሓንቲ ደቂ ሸሓይ ማለት እያ፣ ሓንቲ ደብረ ዓዲ ሓንስ። ዋላ እቶም መራሕተን ከማን ኣይጠፍኡን ስጋብ ሕጂ። እታ ናይ ዓዲ ሓንስ ተኪኤ ዝበሃል መራሒ ነይሩ። ተኪኤ ዝበሃል ነይሩ። ሓደ ዓዲ ደቂ ሸሓይ ተፋደ ገብረዝጊ ዝበሃል ነይሩ። ኣብዚ መቐርካ ከዓ ጊድዎን ሃለቃ ሃንስ ዝበሃሉ መርሕወን ነይሮም እተን ሓይልታት። ሕጂ ንስኹም ህዝባዊ ሰራዊትን ተጋደልትን በበይኑ ድዩ ፍልልይ ነይሩ? እወ፣ ፍልልይ ኣለዎ። እቲ ምዱብ ሰራዊት ኣብ ገዝኡ ይፍለጥ እዩ፣ ኣብ ገዝኡ ይመጽእን እዩ፣ ኣብ ገዝኡ ገዝካ ኣይምለስን እዩ። ንሕና ግና ንሓርስ፣ ንሓፍስ፣ እንተ ብታራ ድፋዕና እንዳሓለና፣ ገለገሌና እንዳኸድና ኣብ ናብራና፣ ገለገሌና ከዓ ነቲ ባይታ ንቆጻጸር። እንድሕር ጻዕጺዕና ጸላኢ ተንቀሳቒሱ ከዓ ብኹላና ብጥርኑፍ ኮፍ ንብል ማለት ኢና። ግን ነዚ ቦታ እዚ ብሓይሊ ድዩ፣ ብጋንታ ድዩ፣ ብገለ ድዩ፣ ፍጹም ገዲፍና የፍለጠና። ኩሉ በቢቦትኡ ፍሉጥ እዩ። ኣብዚ ዝረኣየና ግራብ ኣብኡ ድፋዕ ነይርና፣ እቲ ጸዓዘጋ ውሽጢ ነይርና፣ ካብ ጸዓዘጋ ጸላኢ ስለ ዘቐረበና ገዲፍናዮ። እዚ ኩሉ ዝተረተረ ዝረኣየና ዘሎ ድፋዕ ነይርና፣ ስጋብ ዓዲ ተኽላይ በዚ ዝበሃል ድፋዕ ነይርና ማለት እዩ። ኣብዚ ሕጂ ክንደይ እዋን ጸኒሕካ? ዋ፣ ኣብዚ ዓመትን ክልተ ዓመት ክኸውን ነይሩ ኣብዚ። በታ ስጋብ 75 ሲ፣ ስጋብ 88 ዲና ገለ ነይርና ማለት ኢና። 4 ዓመት፣ 3 ዓመት ክኸውን እዩ ነይሩ። ብድሕሪኡ ወረድካ ዋላ ኣብዚ ቀጸልካ? ድሕሪኡ እቲ ናይ ጀብሃ ምጥፋእ ምስ ኮነ ኣይቀጸልኩን ኣነ። ኣብ ምዝላቕ ምስ ኮነ፣ ኣዝልቑ ምስ ተባህለ፣ ንብረትኩም ጠርኒፍኩም 24 ሰዓት መንሱራ ዋላ እንጃሓይ ገለታት ምስ ተባህለ፣ ኣነ ምስ ተበገስኩ፣ እቲ ሰራዊት ምስ ተበገሰ፣ ብብዝሒ ኣጽዋር ነይሩ፣ ብዚ ተቐመጠ ነይሩ ናተይ ማለት እዩ። ናይ ሓንቲ ቦጦሎኒ ከዓ እንዳ 61 ዲና ንብላ ገለ ከዓ ነይሩ፣ ኣነ ዝርእየሎም ንብረት ነይሩ። እዚ ንብረት እዚ መስረቕ ህዝቢ ኤርትራ፣ መጥፍኢ ህዝቢ ኤርትራ ክኸውን፣ ነዚ ንብረት እዚ ህዝባዊ ግንባር ከረክቦ ኣለኒ። ህዝባዊ ግንባር ከዓ ድላዮም ግበሩኒ። ገለ ዝብል ኣነ ጠጠው ኢለ ጸኒሐ፣ ተመሊሸ። እቲ ንብረት ስለ ነበረ፣ ሰለስተ ሰብ ምሳይ ተሪፎም፣ ነቲ ንብረት ህዝባዊ ግንባር ምስ መጹ ኣረኪበዮም ብምሉኡ። ባዕልኻ ምስኦም ኮንካ ኣረኪብ? ባዕለይ ኣረኪበዮም። ሽዑ ገድልኻ ቀጸልካ ዋላ? ገድሊ ህዝባዊ ግንባር ምስ ኣተዉ ናብኡ ከለኻ ቀጽል ኢሎምኒ። ቁሩብ የዕርፉኒ ኢለዮም። ቁሩብ ዕድል ሃቡኒ የዕርፉኒ ኢለዮም። ቀደም ከኣ ኣብይኹምኒ ኢኹም ኢለዮም። ሕጂ ከመይ ኣይተዕርፍን ኢኻ ገለ ኢሎም። ሕጂ እቶም ክፍሊ ህዝቢ ነቲ ሰራዊት ሒዘ ክዓጥቕ ደልዮምኒ። እቶም ስለያ ኸኣ ኣብቲ ናቶም መስርሕ ከእትዉኒ ደልዮም። ኣብ መንጎ እዚ ሕጂ ኣነ ተቐቒረ። ሽዐይ፣ ስዩም፣ ኣይዘከሮን እምበሪ ሓደ ብረት ኣምጺኡ ነይሩ ካብ ታሕቲ። እተን ብረተት እየን ሽዐይ ንሽዐይ ምስታ ምዝላቕ ዓዲለየን ኣነ 26 ጅስሪ ነይረን። እዘን 26 ጅስሪ ሓቢእካየን ኣለኻ ኢሎምኒ። ምስ ሰራዊት ብኦርኒክ ተቐቢልኩመን ኣለኹም ኢለዮም። በቲ ኦርኒክ በኩም ተቐቢልኩመን ኣለኹም። ንመን ኢኻ ከምኡ ትብሎም ዘለኻ? ንህዝባዊ ግንባር ተቐቢልኩመን ኣለኹም እዚአን ብረት እዚአን። ካልእ ምንም ዓይነት ብረት ኣነ 45 ፈኲስ ብረት ክልተ ብሬን ከኣ ረኪበኩም። እዚአን ጅስሪ እዚአን ግና ምስቲ ሰራዊት ስለ ዝተቓየራ ሂበኩም ኣለኹ እዘን 25 ትብሎም ኢለዮም። ሽጉጥ ኣለዋኻ ኢሎምኒ። እወ ኣለዋኒ። ሓደ ሳሊሕ ዳዊት ዝበሃል ሂብኒ። ሓደ ኸዓ ስዩም ሂብኒ ባዕሉ፣ እዚአን ሽጉጥ እዚአን እቲኦም ብጾተይ ከመይ ዝኣምሰሉ ስለ ዘይዓጠቑ ኢለ ከኣ ነብቲ ቤት ጽሕፈት ኣቐሚጠየን። በቲ ቤት ጽሕፈት እንድሕር ተረኪብኩመን፣ ተረኪብኩመን፣ ኣይተረከብኩመን ከኣ፣ ኣነ እዚአን ብሽጉጥ እዚአን ልክዕ ተቐቢለን እየ፣ ምስኦም እየን፣ ምስ ቤት ጽሕፈት እየን ዘለዋ ከኣ ኢለዮም ማለት እዩ። ኣረኪብካዮም ማለት ድዩ? እቲ ቤት ጽሕፈት ናብኡ ጽንሓለይ ኢለዮም። ሂቦምኒ እንድዮም ንዓይ፣ ሕጂ ናብኡ ጽንሓለይ። እቶም ብጾተይ ከመይ ዝኣምሰሉ። ኣብ መወዳእታ ኣበይ ኮና? ኣብ መወዳእታ ምስ ጭብጢ ስለ ዘረጋገጹ ንዓይ ዝገበሩኒ ነገር የብሎም ንህዝባዊ ግንባር። ስለዚ እተን ብረታት ኩለን ከም ተረከብዎን ኣረጋጊጾም። ንብረት ኩሉ ኣረጋጊጾም ተረኪቦም። ሽዑ ሰላማዊ ህይወትካ ኢኻ ቀጺልካ ማለት እዩ፣ ተጋደልካ? ኣየቕሰኑንን። ኣበይ ሰላማዊ ህይወት ዘሎ ኤርትራ ኩሉ ህዝቢ ኤርትራ ከይቀሰነ። ካብኡ እንዳ ስለያ ቁሩብ ግዜ ተኣሲረ ነይረ። በተን ጠንቂ እዚአን ሓንቲ ብረት ወይ ሓደ ወዲ ዝሓብኣ ነይሩ፣ እታ ብረት ከም ዝሓብኣ ይፈልጥ፣ ኣረክባ፣ እንተዘይረከብካያ ባዕልኻ ትሕተተላ ገለ ኢለዮም። ብጠንቂ ናይዚአን ተኣሲረ ቁሩብ ግዜ። ካብኡ ምስ መጻኹ እንዳ ስለያ ሒዞምኒ ምስኦም ማለት እየ። ኣብቲ እንዳ ስለያ ግን ብዕጡቕ ብረት ኣይኮንኩን፣ ናይ ምስጢር ስለያ ምስ እንዳ ስለያ ስጋብ ሕጂ ጸኒሐ። ክሳብ መወዳእታ ናጽነት? እወ። ከም ውፉይ ወይስ ከም ሓፋሽ ውድባት? ከም ውፉይ እየ። ለቸንሳ ኣውፂኤ ከሰላ እንዳተንቀሳቐስኩ፣ ስዩም እውን ኣይጠቐሳን እምበሪ፣ ምስ እንዳ ዓብደላ ተሰሪዕና እውን ናብኡ ንዓታቶም ናይ መዝመዛ እውን ጀሚርና ነርና። እቲ ግዜ ባዕሎም ጥራይ ስለ ዝጠፍኡ ግን ክንድቲ ቀጸልናዮ። እምበር ክትስልይዎም እውን ፈቲንኩም ማለት እዩ። ስልዮም ምስኦም ስርዓት ኮይንና ክንስልዮም ከኣ ንፍትን። ነቶም ሓለፍቲ ናይ ተጋድሎ ሓርነት ኤርትራስ ንምህራሞም ወይ ንምትሓዞም? እወ፣ ዝኾነ ነገር ከምዚ ክብል ገልጾ ዝጸንሐ ምንቅስቃሳት ይሓስቡ ነይሮም እንድዮም። እቲ ምንቅስቃስ ስጋብ ክንደይ ክንቀሳቐስ፣ ስጋብ ክንደይ ይኸይድ፣ ነዚኦም ንምቑጻይ እውን ህዝባዊ ግንባር በዚ ይሰርሓሉ ነይሩ ማለት እዩ። የሕርቑኹም ነይሮም ድዮም ኣብቲ መሪሕነት፣ እቶም ናይ ተጋድሎ ሓርነት ኤርትራ ኣመራርሕኦም ጸልእዎ ነይርኩም ዲኹም? ሕጂ ገለ ገለ ሰባት ድሕርቑ ኣለዉ። ልዕሊ ኩሉ ግና እቲ ምሕራቕ እኳ ዘይኮነ፣ ሕጂ እቲ ሚሊሻ ነቲ ዝመጸካ ጸላኢ ናብቲ ግዜስ ዳርጋ ዓቕሚ እዩ ነይሩ ክብሎ። ሚሊሻስ ዝዓበዩ ሰባት፣ ቁሩብ ዕድመ ዝወሰዱ ሰባት እዮም ኣብቲ ሚሊሻ ትሰርዖም። እንተኾነ ግና ዓቕሚ ነይርዎም። ሕጂ እቲ ንዓኻ ክትሰርሓሉ ትኽእል ነገራት ግና ዋላ ሓንቲ ይብልካን። እተን ብሬናት ደሓር ግዜ እተን ብሬን እንግሊዝ ዝበሃላ ድየን ገለ እየን መጺአናና። እዚአን ከኣ ድሕሪ ክንደይ እየን? ኣርበዥ ይብልካ፣ ገለ ይብልካ፣ ንጸላኢስ ብምንታይ ክትዋግኦ ብኢድካ? እቲ ብረት ከኣ እቲ ናህና ከኣኒ መብዛሕትኡ ኣብቲ ግዜ እቲ ነዊሕ ብረት እዩ ነይሩ። እዚ በዓል ጓንዴ ኢልካ፣ በዓል ኣፎድስቲ ኢልካ፣ ከምዚ ኢልካ። እዚ ከኣ ክሰርሓልካ ኣይክእልን እዩ። ክዕክስ ይኽእል ምስቲ ግዜ ምሳዱ ድዩ፣ ምስቲ ገለ ድዩ። ሕጂ ኣብዚ ዝቕርበልካ ሰብ የብልካን። እቲ ቀረብ ናይ ጀብሃ ዝጠፍእ ደየለ። እቲ ቦታ ሒዝካዮ ኣለኻ፣ ዘለካ ዓቕሚ ከይትገብር ከኣ ምስ ጸላኢ ተወዳዲርካ ትታኾሰሉ መንገዲ ኣጽዋር የብልካን። ንሱ እዩ እቲ ቁሩብ ዘዳኽም። ኣብዚ ሕጂ ብዙሓት ተጋደልቲ ናይ ጀብሃ ከም ዝወደቑ እዩ ስዩም እውን ዝነግረና ነይሩ እሞ፣ እስኻ ብወገንካ ካብቶም ዝነበርኩም ምልሻ ወይ ህዝባዊ ሰራዊት ዘጓንፈኩም ናይ መስዋእቲ፣ ናይ ስንክልና እንታይ ነይሩ? እወ፣ ሕጂ ኣነ ንቁሩብ ግዜ ካብቲ ሰራዊት ሓንሳብ የዕርፍ ኢልና፣ እዚ ገዚፍ ኣብዚ ቃልሲ ኣብዚ ነይሩ። ቁሩብ ሕጂ ኣነ ኣብቲ ግዜ እቲ ንገለ ግዜ ኣብዚ መራሕ ቦጦሎኒ ከይመጻእኩ ከለኹ ኣብዚ ዕሳባት ነይረ ማለት እየ። ምስ ዕሳባት፣ ዕሳባት ቆይማ ነይራ ኣብዚ። እንታይ ማለት እዩ? ዕሳባት ተንቀሳቒሳ ጥራይ ናይ ጸላኢ መስመር ትሕሉ። እዚ ሕጂ ኣብቲ መግለጺኡ ስዩም ረሲዕዋ እምበር በዓል ስዩም እዮም ኣቖይሞማ። እዛ ዕሳባት እዚኣ ሕጂ ተንቀሳቒሳ ንዝኾነ መስመር ጸላኢ ዘሎ ዋላ ውሽጢ መስመር ጸላኢ ትኣቱ ገለ ትኣቱ ኩሉ እያ ተንቀሳቕሰልካ። እዚኣ ሕጂ ልክዕ ሃዘጋ በዚኣ ኣላ። ኣብኣ ኣጽኒዕና ንኣቱ፣ ባዕልና ኢና ነጽንዖ። ምስ ኣተና ናብኣ ሕጂ፣ እታ ቀዳመይቲ ለይቲ ፈሺላትና። ምኽንያቱ ጸላኢ ኣብ ዘይሓሰብናዮ ተንቀሳቒሱ ጸኒሕና። ኣብ ዘይሓሰብናዮ። ንሕና ኣብታ ኮጀቲኣ ከይድና ክንዋጋእ ክንብልሲ ኣብዚ መጺኡ ጸኒሕና። እንደገና ድሕሪኣ መሊስና ኣቲና። ክልተ ሰብ ናብኡ ህቡባት ዝኾኑ ሰዊእና። ወዲ ሳሙኤል፣ መሓሪ ሳሙኤል ዝበሃል ወዲ ጻዕዘጋይ፣ ሓደ ኸኣ ወዲ ሸኽ ኢና ንብሎ። ትግሬ ወዲ ሸኽ፣ ብወዲ ሸኽ ጥራይ ዝፍለጥ ዓዲ ይፈለጥኩዎን። ኣዝዮም፣ ኣዝዮም ሓያላት እዮም፣ ህቡባት እዮም። ወዲ ሳሙኤል መዋእሉ ኣብ ዶሽካ እዩ። ከቢድ ብረት እዩ፣ ዶሽካ ጥራይ ነይሩ ማለት እዩ። ዋላ ቅድሚኡ እውን በዚ ናይ ዓዲ ተኽላይ ዶሽካ ሒዙ ከሎ 35 ቡምባ ተደርብየን። መበል 35 ኣብታ ነብሱ መጺኣቶ። እታ ዶሽካ ናብኡ ከላ ተሰባቢራ ጠፊኣ፣ ዘይትለዓል ኮይና። እሱ እዝኒ የለ፣ ገለ የለ፣ በዚ ጨዓን በልዐ ንብሎ፣ ኣብዚ መቐርካ እዩ፣ ምስኡ እዩ። ኣብቲ ዓዲ መቐርካ፣ ኣብኣ ነይራ ንእሽተይ ሕክምና፣ ኣብታ ሕክምና ድሕሪ ክልተ ወርሒ ብጽሑፍ እንተ ዘይኮንካ ብኻልእ ዘይተረድኦ ኮይኑ ነይሩ። ድሕሪኡ ሓወይ ከማን ተሰዊኡ ማለት እዩ። ብሕማም ተሰዊኡ? ላላ፣ ኣብዛ ዝበልኩኻ ሃዘጋ ብድሕሪኡ እያ እታ መስዋእቲ። ኣብ ግንባር ኣትዩ እንደገና? እወ። ኣብ ድፋዕ እቲ ህዝቢ ኣብዚስ ክነግረካ፣ ሓደ ግዜስ ኣብዚ እቲ ህዝቢ ደምጽኦ እንጣጢዕ፣ ሽሮ፣ ገለበለ፣ ኩሉ መግብና ካብቲ ህዝቢ፣ እንጌራ ካብኡ እዩ። ክገርመካ፣ ሕጂ እዚ ኩሉ ዓድታት ሃዲሙ፣ መዓት ኲናት ነይሩ፣ ሰብ ደየለ፣ ሓደ ገዛ ክፍት ተበልናዮ፣ ቆታብ ዝበሃል ኣሎ፣ ደነብበ እዚ፣ ሓደ ፊስቶ ስዋ መሊኡ ጸኒሕና ናይ በዓል። ማይ የለን። በቲ ስዋ በጽቢጽና፣ በቲ ስዋ ነቲ እንጣጢዕ በጽቢጽናዮ። ሽጉርቲ ቀርዲድና ኣእቲናሉ። ብኡ ጌርና በሊዕና፣ ናብ ገዛይ ምስ ከድኩ ከምዚኣ ክበልዕ እብል ነይረ፣ ኣይገበርኩዋን። ሕጂ ሓንቲ ግና ዝተረፈት ኣላ። ኣብዚ ቦታ እዚ ጸላኢስ ካብ ዝደለናዮ ወሪዱ፣ እቲ ዓድታት ኣብዚ ዓዲ ወርሒ ሰባት ሒዝካ ምስቲ ዓዲ ሓንስ ጨሚሩ ኲናት ደካየዶ ነይሩ። ኣብኡ ሕጂ ተሰውኡ ነይሮም። ሓደ ጨዓይ ንብሎ፣ ሓደ ኸኣ ኣሚነ ንብሎ ተሰውኡ ነይሮም ናብኡ። እዚ ሕጂ ጸላኢ ሰለስተ ታንኪ፣ ሸውዓተ ዝኾና ካልኦት ማካይን ናይ ስንቂ ናይ ገለ መለ ሕጂ ወሪዱ። ሰራዊት ናህና ክነግረካ ከለኹ ቀረባ እዮም ነይሮም። ዓቕሚ ሲ ውሑድ ነይሩ። እቲኦም ናተይ ምልሻ ነይሮም፣ ተኣኻኺቦም፣ ካብ መገሻ ካብ ገለ ዝጸንሑ ናብቲ ዓዲ ሓንቲ ሓይሊ ነይሮም ይኾኑ። እሶም በዚ ዓዲ ወርሒ ሰብ ንብሎ ጠረፍ ጠረፍ እዮም ዓሪዶም ማለት እዮም። ኣስመራን ከባቢኣን ንብላ ጣዕደሺ ነይራ። ካብ ጣዕደሺ ጽገ ዮሃንስ ዝበሃል ነይሩ ሓላፊኣ። ካብ ጣዕደሺ ጸዊዕናያ፣ በዚ ክትኣቱ ማይ ዘጋሮ ከም ዘለዋ ጌርና ማለት ኢና። ሓንቲ ሓይሊ በዚ ሓበላ ነይራ፣ ካብ ሓበላ ጸዊዕናያ። እሰን ከኣ በብጋንታ መቓቒልናየን። ጸላኢ ክንደይ እዩ? እቶም ንሕና ቆጺርካና ኩላና ተኣኻኺብና ሓንቲ ቦጦሎኒ ንመጽእ ኢና ብቁጽሪ። ኣሲ 400 ሰብ ኣይንመጽእን ኢና እንድሕሪ ቆጺርካና። ጸላኢ ግና ልዕሊ 3000 ነይሩ። ኩሉ ማራሪኽና፣ መዓት ብሬናት ኣማሪኽና፣ መዓት ኣጽዋራት ተካላሽናት ኣማሪኽና ሰዲድናያ። ሓደ ኦፐሬተር ዝሓዘ ተሪፉ ነይሩ፣ ጠሊፍናዮ። ካብታ ኣስመራን ከባቢኣን ጋንታ ጉየዩ ኣርክብዎ ተባሂሉ ተመሊስና ኢና ንድሕሪት፣ እሶም እውን ከይዶም እዮም ሃዲሞም። እዚኣ ቀያሕ ጎቦ እዚኣ ኣላ ርኢኻያን፣ ኣብኣ ክበጽሕ ሄሊኮፕተር ወሪዳ ወሲዳቶ፣ ቀዲማትና። ሓርበኛ ተኽላይ ወልደንኬል ህዝቢ እቲ ከባቢ ኣብ ምስራሕ ድፋዓት ኣብዑሩ ጸሚዱ ኣጉናድ ይጓርት ምንባሩ፣ መግቢ ሰራዊት እውን ኣብ ዝባን እቲ ህዝቢ ከም ዝነበረን ካልእ ኣብቲ እዋን እቲ ቃልሱ ኣብ ግንባር ጎቦታት ዓዲ ገብሩ ካብ ዝሪኦን ዝሳተፎን ዝነበረ እውን ኣካፊልና ኣሎ። ተሳትፎ ናይ ህዝቢ ናይ ብሓቂ ሓያል እዩ፣ ሓያል። እዚ ኩሉ ድፋዓት እዚ ብህዝቢ እዩ ዝስራሕ። ህዝቢ ኸኣ እዩ፣ እቲ ህዝቢ ማዕረ ማዕረ ኢኻ ይድሕስ ዝኸይድ። ንስኻ ነታ ብረት ሒዝካ ኣለኻ ኢኻ ትኩስ እምበሪ፣ እቲ ህዝቢ ምሳኻ ኣሎ፣ ብታ ጎንኻ፣ ብታ ድሕሬኻ፣ ኩሉ ግዜ ምሳኻ ኣሎ። ሓያል ዝኾነ ምንቅስቓስ እዩ ተኻይዱ ናይ ህዝቢ። ከቢድ ምንቅስቓስ። ንጸላኢ ኸኣ ኣበይ ኣሎ ኸኣ ናይ ሰከንድ ደቀይቕ ከኣ ሓደ ከመይ ዝኣምሰለ ወዲ ዕጡቕ ኣይኮነን፣ ግርማይ ዝበሃል ኣብዚ ዓዲ ደኣ ተሰዊኡ እዩ። ሓደ ሻምበል ተስፋጽዮን ዝበሃል፣ ሓደ መኩርያ ነይሩ፣ መዓልታዊ ኢና ነጽንዖም። ክንሃርሞም ንኽእል፣ በደይ ዓቕሚ ብረት ግና ክትሃርም ኣይትኽእልን ኢኻ። እንታይ ተሓይሽካ ኢኻ እሞ ትሃርም? ታንኪ ተመጸትካ ብምንታይ ክትሃርማ? ብኻላሽን? ከምዚ እቲ ምንቅስቓስ ነይሩ። እዚ ከባቢታት እዚ ብፍላይ ከኣ ካብ 75 ኣትሒዝካ 76 ከምኡ እናበለ ደርግ ብዝሒ ሰራዊት ኣእትዩሉ የቃጽሎ እውን ነይሩ። ናይ ኲናት ቦታ ከባቢ እውን ስለ ዝነበረ፣ ሕነ ሕነ ናይቲ ዝወርዶ ዝነበረ ስዕረት ብዙሓት ዓድታት ተቓጺለን እየን። ካብ ወክድባ ኣትሒዝካ ዓዲ ገብሩ፣ ዓዲ ወርሒ ሰብ፣ ብዙሓት ካብዘን ናይ ዓንሰባ ዓድታት እውን፣ እዘን ሸውዓተ ዓንሰባ ዝበሃላ ብዙሓት ዓድታት ነዲደን እየን። ካልኦት ዘይጠቐስክወን እውን ኣለዋ እሞ፣ እስከ ከመይ እዩ ነይሩ እቲ ግፍዒ ንገረኒ። እቲ ግፍዒ ከቢድ እዩ፣ ሓያል እዩ። እቲ ተዋጋኣይ ዝገበሮስ እቲ ኣረጊት ሰብ ኣብቲ ገዛ ዘሎ እዩ ዝኸፍሎ ማለት እዩ። ከምዚ ዝጠቐስካዮ ኩለን እዘን ዓድታት እዚአን ነዲደን እየን፣ መሪቖን እየን። ዋላ ስጋብ ጫፍ መቐርካ፣ ፍርቂ መቐርካ እውን ነዲዱ እዩ ማለት እዩ። ሕጂ ከቢድ እዩ። እቲ ምንዳድ ጥራይ ዘይኮነ፣ ኣረግቶ ሰብ ናብኡ ተጸኒሖሞም ቅትል ቅትል ቢሎሞ እዮም ዝኸዱ። እቲ መቐርካ ኣቦይ ተስፋ ሃዘንስ ዝበሃል ነይሩ፣ ኣረጊት ሰብኣይ እዩ። ኣብዚ ዓዲ ወርሒ ሰብ ኣቦይ ሃይለ ማይራም ዝበሃል ነይሩ። እቶም ኣረገውቲ ቀቲሎሞም እዮም። ኣረገውቲ ሰብ ናብኡ ጸኒሑ ምኻድ ስእንዮም ይቐትልዎም። ናይ ኣምሓሩ ግፍዒ እሞ እንታይ መወዳእታ ኢኻ ደሊኻ ኣሎ? ከቢድ እዩ። ምንዳድ፣ እኽሊ ምንዳድ፣ ምዝማት፣ ኩሉ ኸ? ኩሉ፣ ኩሉ። ጉድጓድ። እስከ ምስሊ ሃበና፣ ከመይ ነይሩ? ሕጂ ጉድጓድ፣ ኣነ ሕጂ ብናይ ገዛና ክነግረካ፣ ሓንቲ ጉድጓድ ማራ ኣርሒቕናያ፣ ኣይረኸብዋን። እዚ 15 ኩንታል ዝኸውን ሒዛ ነይራ። ሓንቲ ጉድጓድ ጋዕ ገልጠም ነይራ፣ ኣብ ውሽጢ መረባዕ ድያ፣ ኣብ ውሽጢ ገዛ። ከፊቶማ ነዚኣ። ነዚኣ እታ ሓንቲ ረኺቦማ፣ ኣቃጺሎማ። እቲኣ እውን ገለ ገለ ርህሩሃት ድዮም ምሒሮማ ዋላ እንታይ፣ እታ ሓንቲ ይቃጸልዋን እታ ሓንቲ ቃጺሎማ። ኣብዚ ኩሉ ጎደጉድ ረኽብዎ ከማን። እቲ ህዝቢ ይቃለስ እዩ፣ ካብ ጸላኢ ከም ዘይምሕሮ ፈልጥ እዩ። ጎደጉድ እዩ ዝኹዕት፣ እቲ ጎደጉድ ገለ ረኽብዎ፣ ገለ ኸኣ ይወጽእ ብኣምላኽ ማለት እዩ። እቲ ኩሉ ቃልሲ ተሓሊፉ ናጽነት መጽዩ። ኣብታ መዓልቲ ናጽነት እንታይ ተሰማዓካ? ሓጎስ ኣሎ እንዶ፣ ግን ነናቱ ከኣ ክፈላለ ይኽእል እዩ። መዓልቲ ናጽነት እሞ ናይ ብሓቂ ኣነ በይ ነይረ፣ ተሰነ ሱዳን ነይረ። ንመስመር ጸላኢ ክኣቱ ንተኾምቢያ ወሪደ። ተኾምቢያ ነይሩ ትሪባ ይብልዎ ሓላፊ ናተይ ነይሩ እንዳስለያ። ሕጂ ባዕሎም ከየእትዉኒ ካልኦት ናብ ነጀው ኣብ መስመር ጸላኢ ከየእትዉኒ ናብኡ ሰዲዶምኒ። ንሱ ኸኣ ነታ ግዜ ርእዩ ብእግሪ ዝኽየድ ኣሎ፣ ብገለ ዝኽየድ ኣሎ። ካብዚኣ ስጋብ ኣቑርደት ማኪና፣ ካብኣ እውን ስጋብ ገርገር ብሪፍ ዶ ብገለ፣ ካብኡ ከማን ብእግርኻ እቲ ስርሒት ከ ይስራሕ ዶ? እቲ ግዜ ከ ኣይኣኽለካን እዩ እቲ ግዜ? ከሰላኻ ቅናዕ ኢሉኒ። ከሰላይ ቀኒዐ። ካብ ከሰላይ ምጽእ ክብል ከለኹ ኸኣ ኣብ ተሰነይ ጽንሕ ኢሎም፣ ከዳዓት እንተለዉ ከተለሊኻ ተባሂለ ኸኣ ናብኡ ነዊሕ ጠጠው ኢለ፣ ሓያለይ ጠጠው ኣቢሎምኒ ማለት እዮም። ተሰማዓና ሓጎስ፣ እሞ ኸኣ እንታይ ኢኻ ትብሎ ኢኻ ንህዝቢ ኤርትራ ኣይኮነን ዝጋደለሉ ዝነበረ ዝባኑ ቆሊዑስ፣ እቲ ዘይተጋደለ ኤርትራዊ፣ እቲ ብግዳም ዘሎ ኤርትራዊ ከማን ተሰምዖ ፍስሃ ወሰን የብሉን። የቐንየለይ ተኽላይ። ክቡራትን ክቡራንን ተኸታተልቲ ቻነልና፣ እዞም ክትከታተልዎም ዝጸናሕኩም ሓርበኛታት ገዳይም ተጋደልቲ ናይ ጀብሃ ዝነበሩ እዮም። ድሕሪ ቁሩብ መዓልታት ድማ ተጋዳላይ ህዝባዊ ግንባር ሓርነት ኤርትራ ዝነበረኸ፣ ብዛዕባ እቲ ካብ ጎቦታት ዓዲ ገብሩ ብድፋዓት ዓዲ ያዕቆብ ሓሊፉ ክሳብ እምባ ደርሆን ካልእን ዝበጽሕ ዝነበረ ዕርድታት ህዝባዊ ግንባር፣ እቲ ቃልሲ ንናጽነት ኣብ ኣፍደገ ኣስመራ ኣብ ዝካየደሉ ዝነበረ እዋን፣ እቲ ጥምጥምን እዚ ግንባራትን ብዓይኑ ከመይ ይረአ? ንሱን ካልእ ኣቦ ኣብዚ ግንባር ዝመላለሱ ዝነበሩ ተወላዲ ዓዲ ሓንስ ካብ ሸውዓተ ዓንሰባ፣ ንኽልቲኦም እውን ኣብቲ ጎቦታት ዕርድታት ዓዲ ገብሩን ሎጎ ዓንሰባን ምሳና ተረኺቦም ስለ ዝነበሩ ኣዘራሪብናዮም ኣለና። ድሕሪ ክልተ መዓልቲ ድማ ንሳቶም እውን ነቲ ዝነበረ መኸተን ኩነታት ናይቲ እዋን ውግእ ናይ ዓዲ ያዕቆብን ምንዳድ ዓድታት ሸውዓተ ዓንሰባ ብጸላእን ዝብሉና ክህልዎም እዮም። ንሕጂ ኣብዚ ከኣኽለና እዩ። ሰናይ ቅነ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ።